ሰላም ጋይስ ከመይ ጸኒሕኩም ንሎ መዓንቲ ድማ ማኒስት ምዕራፍ 3 ሳልሳይን ራብዓይን ክፋል ሒዝናልኩም መጺና ኣለና። ናይዛ ፊልም ዝሓለፈ ክፋላት ንዘይረኣኩም ሰባት ኣብ ዲስክሪፕሽን ቦክስ ሊንክ ክገድፈልኩም እየ። ከምኡውን ነዛ ፊልም ክሳብ መወዳእታ ንኽትርእይዎ እንዳዓደምኩኹም ነዛ ቪድዮ ላይክ ብምግባር ጀምሩ። ኣብ ዝሓለፈ ክፋል በዓል ፓሌርሞ ናብቲ ውሽጢ ባንክ ክኣትዉ ከለውን ብናይ ፖላይስ ሓገዝ ድማ ነቶም ህዝቢ ኣብቲ ታሕተዋይ ቤዝመንት ድሕሪ ምእካቦም ኣብ ክልተ ከፊሎሞም ነቶም ሓደ ጉጅለ ናብ ደገ ከውፅኦም ከለውን ብድሕሪኡ ድማ እቶም ኣብ ደገ ዝነበሩ በዓል ዴንቨር ናብቲ ውሽጢ ባንክ ምስ ኣተዉ ፓሌርሞ ነታ ኣብቲ ኣፍ ደገ ናይቲ ባንክ ኣጽሚዶሞ ዝነበሩ ቦምቢ ክፍንጅሮ ከሎ ርኢናያ ተወዲኣ ነይራ። ሳልሳይ ክፋል ድማ ትጅምር በዓል ፓሌርሞ ነቲ ቦምቢ ድሕሪ ምፍንጃሮም ፓሌርሞ ፈሊጡ ነቶም ኣብቲ ባንክ ዝነበሩ ናይቲ ባንክ ሓላፊ ቦዲጋርድ ብደገ ካልእ ሰብ የጥቅዖም ከም ዘሎ ይነግሮሞ። እቲ ቦዲጋርድ ድማ ንፓሌርሞ እቲ ናይቲ ባንክ ዓቢ ማዕጾ ኣብ ናይ ሓደጋ ግዜ ስለ ዝዕጾ ነቲ ባንክ ንኽዓጽዎ ይእዝዞም። በዓል ፓሌርሞ ድማ ከምቲ ናይቲ ቦዲጋርድ ትእዛዝ ነቲ ናይቲ ባንክ ዓቢ ማዕጾ ይዓጽውዎ። ብድሕሪ እዚ ፊልምና ናብቲ ናይ ስልጠና ግዜ ይወስደና እሞ ሄልሲንኪ ንፕሮፌሰር እቲ ባንክ ብጣዕሚ ዓቢ እዩ ከምኡ ድማ ብዙሕ መስኮት ስለ ዘለዎ ንሕና ነዚ ዓቢ ባንክ ከመይ ጌርና ኢና ክንቆጻጸሮ ኢሉ ይሓቶ። ፕሮፌሰር ድማ ነቲ ናይ ሄልሲንኪ ሕቶ ክምልሰሎም ጀሚሩ ንስኻትኩም ናብቲ ባንክ ምስኣተኹም ነቲ ሙሉእ ባንክ ዘይኮነ ክትቆጻጸርዎ ዘለኩም ቀንዲ ኣድህቦኹም ክትገብርሉ ዘለኩም እቲ ናይቲ ባንክ ማእከላይ ክፋል ከም ዝኾነ ይነግሮም። ከምኡ ድማ ዘረብኡ ቀጺሉ ንስኻትኩም ናብቲ ውሽጢ ባንክ ኣቲኹም ነቲ ዓቢ ማዕጾ ምስኣተኹሞ ብናይ ዓለም ለኻዊ ሕጊ ፖላይስ 1 ሰዓት ክሳብ ዝኣክል ኣብቲ ባንክ እንታይ ይካየድ ከም ዘሎ ከይፈለጡ ናብቲ ባንክ ሰቢሮም ክኣትዉ ስለ ዘይክእሉ ንሕና ድማ ነቲ 1 ሰዓት ተጠቂምና ነዚ ናይ ኩሉ መደባትና መፍትሒ ዝኾነ ነገር ክንረኽቦ ኣለና ኢሉ ይነግሮም። እዚ ምስ በሎም ድማ ፊልምና ብትረኸ መልክዕ ናብቲ ሓደ መዓልቲ ፕሮፌሰር ምስ በርሊንን ፓሌርሞን ዝተረኽበሉ ግዜ ይወስደና እሞ በርሊንን ፓሌርሞን ንፕሮፌሰር ናብቲ ባንክ ልክዕ ምስ ኣተና ኣብታ ዘላትና 1 ሰዓት ነቲ ናይቲ ባንክ ዓቢ ካዝና ከፊትና ነቲ ወርቂ ኣብ ትሕቲ ቁፅፅርና ክነእትዎ ኣለና። እንተኾነ ግን እቲ ካዝና ከምቲ ናይ ኩሉ ግዜ ልሙድ ካዝና ዘይኮነስ ብጣዕሚ ከቢድን ፍሉይን ካዝና ከም ዝኾነ ይነግርዎ። እዚ ዝበሉሉ ምክንያት ድማ እቲ ካዝና ብዘይካ በታ ዝኽፈተላ መፍትሕ ብኻልእ ነገር ብሓይሊ ክኽፈት እንተፈቲኑ ብቕፅበት እቲ ካዝና ማይ ክመልእ ከም ዝጅምርን እቲ ናብቲ ውሽጢ ካዝና ዝኣተወ ሰብ ድማ ነቲ ወርቂ ይሪኦ እምበር ሒዝዎ ክወፅእ ኣይክእልን ይብሎም በርሊንን ፓሌርሞን ንፕሮፌሰር ይረድእዎ። ናብቲ ናይ ስልጠና ግዜ ተመሊስና ድማ ፕሮፌሰር ንበዓል ናይሮቢ ነዚ ነገር እዚ ሓደ ነገር ገይረ ክፈትሖ እየ እንተኾነ ግን ልክዕ ናብቲ ባንክ ምስ ኣተኹም ነቲ መፍትሒ ክትረኽብዎ ኣለኩም ኢሉ ደጊሙ ይነግሮም። ናብዚ ሕጂ ግዜ ተመሊስና ድማ እቲ ብፕሮፌሰር መፍትሒ ዝበሃል ዘሎ ነገር እቲ ናይቲ ባንክ ሓላፊ ዝኾነ ሰብኣይ ምዃኑ ተረዲእና ቶኪዮን ናይሮቢን ድማ ከምቲ ናይ ፕሮፌሰር ትእዛዝ ብቕልጡፍ ናብቲ ናይቲ ባንክ ሓላፊ ዝኾነ ሰብኣይ ናብ ዝነበሮ ገዛ ከፊትን ብምእታው ነቲ ሰብኣይ እዚ ባንክ ብዘይተፈልጡ ሰባት ስለ ዝጥቃዕ ዘሎ ሕጂ ብቕልጡፍ ምሳእን ክመጽእ ከም ዘለዎ ይነግርኦ። እቲ ሰብኣይ ግን ኩሎም ኣብዚ ባንክ ዘለዉ ሰባት እቶም ናይቲ ባንክ ሰራሕተኛታት እውን ከይተረፉ ካብዚ ባንክ ምስ ወፁ እንተዘይኮይኑ ኣነ ካብዚ ባንክ ኣይወፅአን ኢሉ ይነግረን። እዚ ራቡ ቀፂሉ ድማ ብዝተረጋግዐ መንፈስ ንምንታይ ምሳና ኮፍ ኢል ግን ቡን ዘይትሰትያ እንዳበለ ቡን ንክሰትያ ክዓድመን ከሎን በዓል ናይሮቢ ድማ በዚ ነገር እዚ እንዳሰንበዳ ብሓሳቡ ተሰማሚዒን ቡን ንክሰትያ ኮፍ ክብላ ከለዋ ንርኢን። ኮፍ ኢለን ምስቲ ሰብኣይ እንዳተዘራረባ ከለዋ ድማ ቶኪዮ ብ5 ጋርድታት ተኸቢባ ከም ዘላ ተረዲእዋ። እቶም ጋርድታት 4 ተዝኾኑ 2 ኣነ 2 ድማ ናይሮቢ መሓንዘቶም ነይራ ኢላ ክትሓስብ ኮላን ኣብዚ ግዜ እዚ ድማ ሓደ ሓሳብ መፂላ ነቲ ዝተርፍ ሓደ ጋርድ ዝኾነ ነገር ጌራ ርእሱኻ ተስሕቶ ከም ዘለዋ ወሲና እታ ደፋር ቶኪዮ ነቲ ሰብኣይ ሽንቲ ቤት ክጥቀም ደሊላ ትነግሮ። እቲ ሰብኣይ ድማ ምስ ፈቐደላ ቶኪዮ ናብቲ ዝነበረ ሽቓቕ ተኣቱ። ናብቲ ሽቓቕ ኣትያ ድማ ስቃይ በለትን ነቲ ናይ ኢድ መሕፀቢ ናብቲ ላቫንዲኖ ስቂሉ ከም ዝፈስስ ትገብሮ እሞ
ሽጉጥ ሒዛ ድማ ኣብታ ኣፍ ደገ ኮይና ክትፅበ ትጅምር። እንታይ እያ ትፅበ ዘላ እንተኢልኩም ድማ ካብቶም ኣብቲ ደገ ዘለዉ 5 ጋርድታት ሓደ ነቲ ዝፈስስ ዘሎ ማይ ሪኡ ናብቲ ሽቓቕ ገጹ ክጽጋዕ እሞ ንሳ ድማ ነቲ ዝተጸግዐ ሓደ ጋርድ ኣሪማ ርእሱ ከተስሕቶ እያ ተሓስብ ዘላ። ከም ሓሳባ ኮይኑላ ድማ እቲ ካብቶም ጋርድታት ጋንድያ ዝተባህለ ሰብ እቲ ማይ ካብቲ ሽቓቕ ክፈስስ ከሎ ሪእዎ ናብቲ ማዕጾ ገጹ ክጽጋዕ ከሎን ቶኪዮ ድማ ጋንድያ ይመጽእ ከም ዘሎ ኣብቲ ናይቲ ማይ ነጸብረቕ ሪኣቶ ነቲ ማዕጾ ብሓይሊ ብእግራ ጌራ ብምህራም ጋንድያ ድማ ርእሱ በቲ ማዕጾ ብምህራም ርእሱ ከም ዝስሕት ትገብሮ። ቀፂላ ድማ ከም ሓሳባ ነተን ሒዛተን ዝነበረት 2 ሽጉጥ ናብቶም 2 ፖሊስ ትዕቅነን እሞ ናይሮቢ እውን ከም ናይ ቶኪዮ ሓሳብ ካብቲ ዝነበረቶ ተሲኣ ብ2 ሽጉጥ ጌራ ናብቶም ዝተረፉ 2 ጋርድታት ትዕቅን። ኣብዚ ግዜ እዚ ድማ ቶኪዮ ነቲ በዓል ስልጣን ዝኾነ ሰባይ ብሽጉጣ ጌራ ብምዕቃን ነቶም ጋርድታቱ እንዳፈራርሐት ካብቲ ገዛ ሒዛቶ እንዳወፀት ኮላ ጋንድያ ካብቲ ዝወደቆ ተሲኡ ንናይሮቢ ሽጉጥ ገይሩ ብምዕቃን ሽጉጣ ከምቲ ድርቢ ይገብራ። ቀፂሉ ድማ ንቶኪዮ ነቲ ናብቲ ሰብኣይ ዓቂናቶ ዘላ ሽጉጥ እንተዘይውሪዳቶ ንናይሮቢ ከም ዝቐትላ እንዳነገረ ከፈራርሓ ከሎን እታ ደፋር ዝኾነት ቶኪዮ ግን ንስኻ ድማ ሽጉጥካ ከም ናይሮቢ እንተዘይውሪድካ ነዚ ሓላፊኻ ኣብ ቅድሚ ዓይንኻ ክቐትሎ ኢላ ትነግሮ። ኣብዚ ግዜ እዚ ድማ እቲ ሰብኣይ ንጋንድያ ነቲ ናብ ናይሮቢ ዓቂንዎ ዝነበረ ሽጉጥ ንኸውርዶ ይእዝዞሞ። ጋንድያ ከምቲ ዝተኣዘዞ ነቲ ሽጉጥ ምስ ኣውረዶ ናይሮቢ ድማ ብወገና ሽጉጣ ልዒላ ምስ ቶኪዮ ኮይና ነቲ ሰብኣይ ሒዘንኦ ካብቲ ገዛ ይወፃ። ቀፂለን ድማ ካብቲ ገዛ ወፂን ቀስ እንዳበላ ናብ ሊፍት ክኣትዋ ከለዋን ናብታ ሊፍት ኣትየን ድማ ነታ ሊፍት እንዳዓፀዋ ከለዋ ቶኪዮ ከም ዝተዘናግዐት ዝረኣየ እቲ ሰብኣይ ካብ ኢድ ቶኪዮ ክሃድም ከሎን እቶም ደድሕሪኦም ዝመፁ ዝነበሩ በዓል ጋንድያ ድማ ናብ በዓል ቶኪዮ ናብታ ሊፍት ከይቋረፁ ክትኩሱ ጀመሩ። ኣብዚ ግዜ እዚ ግን እታ ሊፍት ተዓፅያ ንታሕቲ ክትከይድ ትጀምር። ናይሮቢን ቶኪዮን ድማ እቲ ሰብኣይ ካብ ኢደን ስለ ዝሃደመ ብጣዕሚ ክባሳጨዋ ከለዋን መደበን ድማ እቲ ሰብኣይ ብጣዕሚ ስለ ዘገድሰን ነቲ ሰብኣይ ጥራይ ሒዝካ ምምፃእ ከም ዝነበረ እንዳተዛረባ ቀፃሊ እንታይ ክገብራ ከም ዘለወን ክረዳዳኣ ጅምራ። ኣብዚ ግዜ እዚ ድማ እቶም ጋርድታት ማለት በዓል ጋንድያ ነቲ ሰብኣይ ኣብ ሓደ ቦታ ሓቢኦም ናብ በዓል ፓሌርሞ ከም ዝኸዱ ተረዲእወን ናይሮቢ ፈሪሓ ናብ ላዕሊ ንኽድ ክትብል ኮላ እታ ደፋር ዝኾነት ቶኪዮ ግን እቶም ጋርድታት ቅድሚ ናብ በዓል ፓሌርሞ ምብፅሖም ንሕና ረኺብና ጠጠው ከነብሎም ኣለና ኢላታ ነታ ሊፍት ናብ ታሕቲ ከም ትኸይድ ትገብራ። ኣብ ተመሳሳሊ ግዜ ድማ ፓሌርሞ ኣብቲ ታሕተዋይ ቤዝመንት ኮይኑ ነቶም ህዝቢ ጽቡቕን ሕማቕን ዜና ከም ዘለዎን ካብቲ ሕማቕ ክጅምረልኩም እንዳበለ ድማ እቲ ሕማቕ ዜና እዚ ባንኪ ይስረቕ ኣሎ፣ እቲ ጽቡቕ ዜና ድማ እቶም ዝሰርቅዎ ንሕና ኢና እንዳበለ ነቲ ገይርዎ ዝነበረ ናይ ፖሊስ ዲቪዛ እንዳውፅአ ነቲ ብታሕቲ ገይርዎ ዝነበረ ቀይሕ ቱታ ርእይዎም ንሳቶም ነቲ ባንኪ ይሰርቅዎ ከም ዘለዉ ይነግሮም። እቲ ህዝቢ ድማ ነዚ ምሰማዐ ካብቲ ባንኪ ንክወፅእ ክሃድም ዋላ እኳ እንተፈተነ ሄልሲንኪ ኣብቲ ኣፍ ደገ ጸኒሑ ብሽጉጥ ገይሩ ንኩሎም እንዳፈራርሐ ክመልሶም ከሎ ንሪኦ። ፓሌርሞ ድማ ከምቲ ንፈልጦ ነቶም ዝተታሕዩ ሰባት ቀይሕ ቱታን ማስክን ሂቡ ከም ዝገብሮ ድሕሪ ምግባሩ ንዴንቨር ድማ ናይ ኩሎም ሞባይል ኣክበለ ይብሎሞ። ዴንቨር ድማ ብዘገርም መገዲ ንኩሎም ሞባይሎም እንዳሕደጎም ኣቦታት ወይ ድማ ኣደታት ኣብ መዓልቲ ሓንቲ ግዜ ናብ ደቅኹም ደው ኢልኩም ክትረኽብዎም ትኽእሉ ኢኹም ኢሉ ነግሮም። ብድሕሪ እዚ ድማ ፊልምና ናብቲ ናይ ስልጠና ግዜ ይወስደና እሞ ኣብቲ ናይ ስልጠና ግዜ ኩሎም ብሓንሳብ ኮይኖም እንዳተመገቡ ከለዉ ኩላቶም ብዛዕባ እቲ ሞኒካ ዝወለደቶ ቆልዓ ስሙ ድማ ካብ ናይ ኣሜሪካ ከተማታት ሓንቲ ዝኾነት ሴንቲናቲ ዝሰመይዎ ክዛረቡ ጀሚሮም። ከምኡ ድማ ዴንቨር ኣብቲ ግዜ እቲ ቆልዓ ምስ ተወልደ ወዲ ከም ዝኾነ ሪኡ ብጣዕሚ ተሓጊሱ ከም ዝነበረን ቶኪዮ ድማ ንኩሎም ንሪኦ ኢልኩም ትገብሩሉ ዘለኹም ነገር ከየመስገንኩም ኣይሓልፍን ኢላቶም ኩላቶም ንሪኦ እንዳበሉ ችርስ ክበሃሉ ከለዉ ንሪኦም። ኣብዚ ግዜ እዚ ድማ ፕሮፌሰር ክዛረብ ጀሚሩ እዚ ስርቂ እዚ ንገብሮ ዘለና ንሪኦ ጥራይ ኢልና ኣይኮናን ንኩላትና ኢልና ኢና። ምክንያቱ እቶም ብልቦም ስዒርና ኢና ዝብሉ ዘለዉ ናይ ስፔን መርመርቲ ፖሊስ
ንዓና ንሙሉእ ህይወትና ከሳድዱና እዮም ከምኡውን ምስ ሓዙና ከሳቒናን ሰብኣዊ መሰላትና ድማ ክገስዎን እዮም ከምኡውን ናይ ዘለና ብልሓት ተጠቂምና ከመንጭዋ ዋላ እኳ እንተተሓበአና ኣብ መወዳእታ ምርካብና ይተርፈናን እዩ ንኹላትና በብሓደ ከኣርዩና እዮም ስለዚ እቲ እንኪ ክንገብሮ ንኽእል ነገር ካብኦም ምህዳም ዘይኮነስ ምስኦም ፊት ንፊት ምግጣም እዩ እንዳበለ ብድሕሪኡ ድማ ነቶም ካብ ገንዘብ ንላዕሊ ንኸስሮ የብልናን ዝብሉ ዘለዉ ናይ ስፔን መንግስታትን መርመርቲ ፖላይስን እቲ ካብ ገንዘብ ንላዕሊ ክኸስርዎ ዝኽእሉ ነገር ከነርእዮም ኢና ኢሉ ነግሮም ፊልምና ድማ ናብዚ ሕጂ ግዜ መልሰና እሞ ቶኪዮን ናይሮቢን በታ ሊፍት ገይረን ናብቲ ታሕተዋይ ቤዝመንት ወሪደን ነቶም 5 ጋርድታት እንዳደለይኦም ከለዋ አንደበት እቶም 5 ጋርድታት ናብቲ ሰን ዘለዎ ቦታ መፂኦም ኣኽቢቦም ሽጉጠን ድማ ናበን ይዕቅንዎ ቶኪዮን ናይሮቢን ድማ ዝገብሮ ጠፊእወን ኣብ ጭንቀት ከለዋ በዓል ፓሌርሞ ናብቲ ቦታ መፂኦም ንበዓል ጋንዲያ ሽጉጥ ገይሮም እንዳዓቀንሎም ብቁፅሪ ተበዚሖም ስለ ዘለዉ ሽጉጦም ንኸውርዱ የፈራርሕዎም ፓሌርሞ ድማ ምዝራቡ ቀፂሉ ንጋንዲያ ብዛዕባ ሰበይቱን ደቁን ኣበይ ከም ዝነብሩን ብዛዕባኦም ድማ ኩሉ ነገር ከም ዝፈልጥን እንዳነገሮ ሽጉጡ ንኸውርድ የፈራርሖ ኣብዚ ግዜ እዚ ድማ ጋንዲያ ከም ዝተሰማምዐ መሲሉ ሽጉጡ የውርድ እሞ ተመሊሱ ግን ንድሕሪት ተጠዊኡ ናብ ፓሌርሞ ይትኩስ እታ ጋንዲያ ዝተኩሳ ጢት ድማ ንፓሌርሞ ዘይኮነት ሃሊማቶ ነታ ኣብቲ ጥቓ ፓሌርሞ ዝነበረት መስትያት ተሃርማ እሞ እታ መስትያት ድማ ተሰባቢራ እናይ ፓሌርሞ ዓይኒ ብኸቢድ ክተሃሲም ከላ ንሪኣ ቶኪዮን ናይሮቢን ድማ ምስቶም ኣብኡ ዝነበሩ ጋርድታት ክተኻኸሳ ከለዋን ኩሎም ድማ ነንሕድሕዶም ይተኻኸሱ እንተኾነ ግን መከላኸሊ ገይሮም ስለ ዝነበሩ ወልሓንቲ ከይኮኑ ርእሶም ጥራይ ይስሕቱ ፕሮፌሰር ብወገኑ ኣብታ ዝተሓበላ ቦታ ኮይኑ ነዚ ምስ ረኣየ ነብሱ ምኽኣል ኣብይዎ ካብቲ ተሓቢኢሉ ዝነበረ ቦታ ንፋስ ክወስድ ኢሉ ንደገ ይወፅእ ኣብኡ ከለና ድማ ንሕና ፕሮፌሰር ዝተሓበሉ ቦታ ኣብ ሓንቲ ዓባይ መኪና ከም ዝኾነ ብካሜራና ንርኢ ፕሮፌሰር ድማ ኩሎም ነንሕድሕዶም ክተኸሱ ከለዉ ርኡ እዛ ናይ ሕጂ ስርቂ ከምታ ናይ ቅድሚ ሕጂ ዝነበረት ቀላል ከም ዘይትኾነሉ ተረዲእዎ ብጣዕሚ ክጭናቕ ከሎ ንሪኦ ኣብቲ ውሽጢ ባንክ ድማ ናይሮቢን ቶኪዮን ካብቶም ካልኦት ጋርድታት ኣቐዲሞም ይትስኡ እሞ ነቶም ጋርድታት ንሄልሲንኪ ንኸኣስሮም ነጊሮሞ ቶኪዮን ዴንቨርን ድማ ነቲ ዓይኑ ተጎዲኡ ዘሎ ፓሌርሞ ንኽሕክምዎ ኢሎም ሒዞሞ ኸዱ ቶኪዮ ድማ ንፓሌርሞ ንኽትሕክሞ ኢላ ንናይ ፓሌርሞ ዓይኒ ምስ ረኣየቶ ፓሌርሞ ብጣዕሚ ተጎዲኡ ክሳብ መርኣይ ስኢኑ ከም ዘሎ ትርዳእ ኣብዚ ግዜ እዚ ድማ ቶኪዮ ንፓሌርሞ እንዳሓከመቶ ኮላ ፓሌርሞ በቲ ዘጋጠሞ ነገር ብጣዕሚ ሓሪቑ ስለ ዝነበረ ንቶኪዮ ከይትጋገይ እንዳበለ እንዳጠረፈ ምስ ተዛረባ ቶኪዮ ድማ ሽጉጥ ኣውፂኣ ኣብ ኣፉ እንዳእተወት ስቕ ንኽብል ትነግሮ ፓሌርሞ ድማ ዓይነይ ድሓር ክሕሸኒ እዩ ሕጂ ግን ናብ ስራሕ ክምለስ ኣለኒ ኢሉ ንዴንቨር ሒዝዎ ናብ ስርሑ መለስ ናይሮቢ ድማ ብወገና ነቶም ጋርድታትን ነቲ በዓል ስልጣንን ተኣስሮም እሞ ካብቲ ናይ በዓል ስልጣን ጅባ ድማ ናብቲ ናይቲ ካዝና መእተዊ ማዕጾ መኽፈቲ ዝኾነ ካርድ ክትወስድ ኮላ ንሪኣ ብድሕሪ እዚ ድማ ናይሮቢ ነቶም ዝተታሕዙ ሰባት ካብዚ ቦታ ክተሃድሙ ኢልኩም ከይትፍትኑ እንተፈቲንኩም ግን ኣብ ነፍሲ ወከፍ ማዕጾ ናይዚ ባንክ ቦምቢ ተጸሚዱ ስለ ዘሎ መወዳእትኦም ሞት ከም ዝኸውን እንዳነገረቶም ንኹላቶም ድማ ነቲ ገይሮሞ ዝነበሩ ማስክ ንኸውፅኡ ኣዚዛቶም ንሳቶም ድማ ምስ ኣውፅኡ ነቲ ሓድሽ ኣባሎም ዝኾነ ስሙ ድማ ብናይ ኮሎምቢያ ከተማ ቦጎታ ኢሉ ዘቐየሮ ከተፋልጦም ኮላ ንሪኣ ቦጎታ ድማ ምዝራቡ ቀፂሉ ዓዊሉ ንኹሎም ንኽብድ ዝበለ ስራሕ 4 ሰባት ይደሊ ኣለኹ ስለዚ ፍቓደኛታት እንተሃሊኹም ውፁ እንተዘይኮይኑ ግን ባዕለይ ክመርፅ ይብሎም እቶም ህዝቢ ድማ ስቕ ምስ በሉ ቦጎታ ባዕሉ 4 ሰባት ክመርፅ ከሎን እቲ ራብዓይ ግን ኣይከይድን ኢሉ ከኣብዮም ከሎን ቦጎታ ድማ ብሓይሊ ሓኒቑ ክወስዶ ከሎ ንሪኦ ብድሕሪ እዚ ናይሮቢን ቦጎታን 4ኦም ሒዞሞም ናብ ሊፍቲ ኣትዉ እሞ ኣብቲ ሊፍቲ ምስ ኣተዉ ግን ብዘገርም ኣጋጣሚ እቶም ዝመረፆም 4 ሰባት ካብ መጀመርትኡ ብፕሮፌሰር ተኸፊልዎም ነዚ ስራሕ ዝተቆፅሩ ሰባት ከም ዝኾኑን እቲ ራብዓይ ሰብ ድማ እምብዝበልኩኻ ብሓይሊ ከም ዝውሰድ ዘለኹ ንኸምስል ኢለ ኢሉ ንቦጎታ ይነግሮ ብድሕሪ እዚ ድማ 6ኦም ናብቲ ታሕተዋይ ክፋል ናይቲ ባንኪ ይኸዱ እሞ እታብቲ ዝሓለፈ ናይ ስርቂ ስራሕ ከም ናይ ገንዘብ ምሕታም መራሒት ኮይና ዝነበረት ናይሮቢ
حجي ون أبز سرح زي كم مرحت كوينا نتسرح كتجمرهم كلها نريا بروفيسور دما بوغنو أبتغم بحر كوينو نميشتي جزي نفاس دحر موسادو راكيل نبروفيسور تطوع عمو بروفيسور دما مسراكيل كوينو نمكينو وخملس كله نريو أبتناي مرمرا بوتا دما اتغر محجي نتم سرقت زمرمروم زنبرا كونريل بريتو حامي مخم زلو رينا أب كندو نتم سرقت زمرمروم كال أحدش مرماري كونريل تامايو استبها لخمت كلون كامكينو مسورة دما إنجل نكونريل تامايو اتزقات أما نقر كردو يجمر كونريل تامايو دما نابتناي مرمرا بوتا نابتتين دام ساعتوها كونريل بريتو بوزاني حو كم تغر محجي راكيل تقبرو زنبرت مستوم سرقت اندا تزاربت تدرادر سبتت ليكايا نازي دما حانت نفعت زخونت مرماريت زفلت على اندا بلا نعا امتيو ابزن خسر حي نقرو اذا بكونريل بريتو نفعت يا زبها للازلو مرماريت بوليس دما اذا حجي نريو اندا ساقيت تمرمرو زلا نفسو تور زخونت مرماريت بوليس أليسيا سيارة خم زخونت بكاميرانا نرئي كونريل تامايو دما نزم سمعه نتما أبو زنبرو بولايس بغلطف نو أليسيا خدوولو إزوزومو ما إنجل دما كم تكون ريل تامايو زعززوم نخدوولو نخلاي جيزين دانا قرم كله نحنا دما بكاميرانا أوفيسر سواريز أبو خمزلو نرئي بعال بروفيسر دما بتون باكستاناوين هاكرات جيروم كابتن أبتناي مرمرا بوتا زنبرا موبايلات حانتي تليفون اتون بولايس زاربو زنبرو مسامعو راكيل دما بوغنا ناي أليسيا سم سمعت نبروفيسر بفرحات مثل مقدي نسايات بلو أما ودأتو أتون بولايس نبروفيسر تودا دروسب زمتو يمسلو فيلمنا دما كاب عدتات حدا معلتي بروفيسر برلين بحنساب كوينم دا تزاربو خلو برلين بروفيسر نايد يوم حمام نابقون كم تحالفي نبرو كاب زربهم دما برلين بروفيسر بدا زرخبو أحوات كم زخونو نردا أبتو وشت بانك دما نيروبي نوتم بوغوتا زمزوم 4 سبات كتال زقبرو وسرحو من دارد أتوم أبت كازنا دما نيشتي كب ندا سألت كم زندا بلت كتردوم تجمر لك عنا إذا كازنا كانن كلام تجمرنا إذا كازنا بماي كتملك كم تجمر كمو دما تماي نتا كازنا مليئو نامزا سأل كواكب بخصاب زبتزح 16 دقيقة 15 سكندن كم زوصدلو سلازي أبزا وشت 16 دقيقة نازي كازنا في حيركم بدحري دما نتنا توتبو انت زي لحمكم ولو اتماي كابزا سأل كواكب بس لازلعل موداتنا كلاتنا بيت ما أسرتك خوني لا تنقرون كاتيلا دما نخلهم كتتوابعان كلان نت ملحاميهم دما بعلى حاون دا ولعت سرحهم نخجمرو تأززهم أبزي زي دما 4 يوم نناتهم ملحامي هيزهم سرحهم نجمرو بدحر زي فيلمنا كاب عدتات حدا معالتي برلين بروفيسر نكوفيلهم دا تزاربو خلو يرئينامو برلين بروفيسر بزعبا تاكازنا خردو خلو لكعنا تاكازنا بحيلك نكفتا مسجمرنا تاكازنا بمايك تملاك الجمريا كمو دما وشت 16 دقايق سرحنا سريحنا انت جي ودينا اتماي كابتزم كلنا نخال حليفو نابانا كفسس كم تجمرن اتماي دما مفساسو سلازي قارت موداتنا كلاتهم بيت ما أسرت 5 خونن دا نقرو لكع كم تبعال نيروبي حجز قبرو زلو نبروفيسر كردو خلو نريو بعال نيروبي دما أوش تتا 16 دقايق نتكازنا بتا نيروبي سألت لهم كب ملكع كقدو خلون كاتيلهم دما نتحيزهم مزنبورو تبو نابتازم كلوانو خدن تقاتمو والا اتماي جن مملو سلازي قارته بوبوتا نابت تبقاتيو أكسجينو حيزو نابت كازنا خاطر خلو نريو نابت كازنا مساعته ودما نات نابت نخال زاتو وتبو مست كازنا ولا حنت نخال كم زي بولو جيروم كالحمو خلون فيلمنا دما ناب دحريت ناب برلين البروفيسور نوسيدنا بروفيسور نبرلين نات نخالان كيلوم نات تبو مسقاتمولو نات تبو مست كازنا تزي الحمامو اتوش تزعاتو وسب كموتي مالتي لو نقرو برلين دما كوم وانت خوينو كموتيو انت زي كونا جن نات تبو مستكازنا ولا حانت نقال كي يترفون تلحيم امو اتما ينوش تخاطو سلاز جمر اتسب اي موتنيو نحنا دما امو وداتو اتندليو نقر نركب اندابلا
መስዋዕቲ ከይከፈልና ድማ እቲ ንደልዮ ነገር ክንረክብ ኣይንኽእልን ኢና ኢሉ ይነግሮ። ናብዚ ሕጂ ግዜ ንመለስ እሞ እቶም ብደገ ዝነበሩ ነቲ ካዝና ምስቲ ትቦ ከልሕምዎ ከለዉ ቦጎታ ግን ኣብቲ ውሽጢ በይኑ ስለ ዝነበረ ነታ ትቦ ምስቲ ካዝና ከይልሓማ እታ 16 ደቂቕ ትውዳእ እሞ እቲ ማይ ድማ ካብቲ ክቢ ሓሊፉ ንቦጎታ ይውሕጦ። ቦጎታ ግን ተስፋ ከይቆረፀ እቲ ማይ ውሒጥዎ ከሎ ዋላ ምልሓሙ ይቕፅል እሞ ኣብ መወዳእቱ ነቲ ትቦ ምስቲ ካዝና ጽቡቕ ገይሩ ስለ ዘልሓሞ እቲ ካዝና ናብቲ ቅድሚ ሕጂ ዝነበሮ ናብ ኖርማል ኩነታት ተመሊሱ እቲ ዝፈስስ ዝነበረ ማይ ድማ ከቋርፅ ከሎ ንሪኦ። ናይሮቢ ድማ ነዚ ምስ ረኣየት ብቕልጡፍ መሐንበሲ ክዳንን ኦክስጅንን ሒዛ ናብቲ ውሽጢ ካዝና ተኣቱ። ናይሮቢ ድማ ናብቲ ውሽጢ ካዝና ምስ ኣተወት ነቲ ወርቂ ርያቶ ብጣዕሚ ክትሕጎስ ኮላን ካብቲ ወርቂ ድማ 2 ወርቂ ሒዛ ወፅያ ነቶም ኣብ ደገ ዝነበሩ 4 ሰባት ብዘሐጉስ መገዲ ኣብቲ መደቦም ከም ዝተዓወቱ ትነግሮም። ብድሕሪ እዚ ድማ ፊልምና ናብቲ ናይ ስልጠና ግዜ ወስደና እሞ ኣብቲ ናይ ስልጠና ግዜ ቦጎታ፣ ዴንቨር፣ ናይሮቢን ናብቲ ባንኪ ምስ ኣተዉ ናብቲ ካዝና ምእታዎም ስለ ዘይተርፎም ብሓንሳብ ኮይኖም ምሕንባስ ኣብ ሓደ ንእስ ዝበለ ኮንተኔር ክላመዱ ከለውን ዴንቨር ድማ ናብቲ ኮንተኔር እቶም ዝተባህለ እዚ ማይ ረሳሕ እዩ ኣነ ድማ ናብዚ ኮንተኔር ኣይኣቱኒ እንዳበለ ክዛረብ ይጅምር። ብድሕሪ እዚ ድማ ቦጎታ ንዴንቨር ኮፍ ኣቢሉ ናብዚ ኮንተኔር ኣይኣቱኒ ትብለና ዘለኻ ስለ ዝፈርሕካዩ እንዳበለ ክላገፀሉ ይጅምር። ዴንቨር ድማ ንቦጎታ ከም ዘይፈርሐ እንዳነገሮ ከረዶ ዋላ እኳ እንተፈተነ ቦጎታ ግን ንዴንቨር ፈሪሕካ ኢኻ ዝፈርሕካሉ ምክንያት ድማ ውላድ ስለ ዘለካዩ እንዳበለ ይነግሮ። ናይሮቢ ድማ ክትዛረብ ጀሚራ ቀደም እንተዝኸውን ዴንቨር ነዚ ኮነን ካልእ ነገር ምገበረ እንተኾነ ግን ሕጂ ኣቦ ስለ ዝኾነ ክፈርሕ ጀሚሩ እንዳበለት ክስሕቆ ትጅምር። ቦጎታ ድማ ንዴንቨር ከም ምኽሪ ውላድ ስለ ዝወለድካ ጥራይ እቲ ቀደም ትገብሮ ዝነበርካ ነገር እንተቋሪፅካዮ ንስኻ ሕማቕ ኣቦ ኢኻ እንዳበለ ክነግሮ ከሎን ቀፂሉ ድማ ንሱ ኣብ ዝተፈላለዩ ቦታታት 7 ደቂ ከም ዘለውዎ ስእሎም ኣውፅኡ የርእዮም። ከምኡ ድማ ንኩሎም ዘድልዮም ነገራት ከም ዝገብረሎም ኣብ 6 ወርሒ ከይዱ ድማ ንኩሎም በብሓደ ከም ዝረኽቦምን እንተኾነ ግን ንዕኦም ናብ ቤት ትምህርቲ ምብፃሕ ከምኡ ናብ ቤት ትምህርቲ ውድድር ክገብሩ ከለዉ ምርኣይ ከም ዘሰልችዎ ንበርሊንን ንናይሮቢን እንዳነገሮም ዋላ እኳ ኣነ ከም ድሌተይ ዝነብር ሰብ እንተኾንኩ ኣብታ 6 ወርሒ ግን ናብ ደቀይ ምስ ከድኩ ደቀይ ኣቦኦም ጥራይ ስለ ዝኾንኩ ብሓጎስ እዮም ዝቕበሉን ኢሉ ወሲኹ ይነግሮም። ናብዚ ሕጂ ግዜ መሊስና ድማ ናይሮቢ ነቲ 2 ወርቂ ሒዛ ካብቲ ካዝና ክትወፅእ ኮላን ነቶም ኣብ ደገ ዝነበሩ ሰባት ድማ እዚ ዘምፀኽዎ ናይ እዝነይ ረኣይዎ የፀብቐለይዶ እንዳበለት ክስሕቕ ኮላን ቦጎታ ድማ ካብቲ ካዝና ወፅዩ ንናይሮቢ እቲ ጌራቶ ዘላ ናይ መሐንበሲ ክዳን ብጣዕሚ ከም ዘፀበቐላ ይነግራ። ናይሮቢ ግን ነዚ ምስ ሰምዐት ንቦጎታ ድሕሪ ሕጂ ከምዚ ከይትሓስብ ኣነኮ ኣብዚ ስራሕ እዚ ሓላፊት ከየ እንዳበለት ከተጠንቅቆ ኮላን ቀጻሊ ስርሑ ንክገብር ድማ ክትእዝዞ ኮላን ንሪኣ። ብድሕሪ እዚ ድማ ናይሮቢ ነቶም 4 ሰባት ነቲ ቀጻላይ ስርሖም ንክዳለዉ ዓዊላ ክትዛረቦም ኮላን ቦጎታ ድማ ካልኣይ ግዜ ኦክስጅን ሒዙ ናብቲ ውሽጢ ካዝና ከኣቱ ከሎ ንሪኦ። ናብቲ ውሽጢ ካዝና ኣትዩ ድማ ነቲ ወርቂ ሓሊፉ ናብቲ ናይ መጨረሻ ናይቲ ካዝና መንደቕ በፂሑ ንኻልኣይ ግዜ ክፍሕረ ጅምር። ናይሮቢ ድማ ብትራኸ መልክዕ ነቲ ካልኣይ ካዝና ቀልጢፍና ክንከፍተለና ክትብል ኮላን ንሕና ድማ ካብ ዘረባኣ ካብቲ ዓቢ ካዝና ብተወሳኺ ካልእ ንእሽተይ ካዝና ኣብቲ ውሽጢ ካዝና ከም ዘላ ቦጎታ ድማ ነታ ንእሽተይ ካዝና ንምኽፋት ይፅዕር ከም ዘሎ ንርዳእ። ካብቲ ወርቂ ዝበልፅ ገለ ነገር ኣሎ ማለት እዩ። ናብቲ ናይ ምርመራ ቦታ ድማ ንመለስ እሞ ኮነሬል ታማዮ ንኤንጅል እቶም ሰረቕቲ ናብዚ ባንክ ከመይ ገይሮም እዮም ኣትዮም ኢሉ ምስ ሓተቶ ኤንጅል ድማ ንኮነሬል ታማዮ እቶም ሰረቕቲ ነተን ሒዞመን ዝነበሩ መካይን ፌክ ሎጎ ገይሮምለን ናብቲ ባንክ ከም ዝኣተዉ ይነግሮ። ኮነሬል ታማዮ ድማ ነዚ ምስ ሰምዐ እዞም ሰባት እዚኦም ከምዚ ክገብሩ እንተኽኢሎም ብጣዕሚ ሓያላት እዮም ማለት እዩ እንዳበለ ከምኡ ድማ ናብቲ ውሽጢ ቴንዳ ተመሊሱ ነቶም ኣብቲ ቴንዳ ዝነበሩ ኩሎም ፖላይስ ኩላትኩም ዘለኩም ሞባይል ኣብዚ እንዳጓሕፋ እትውወን ከምኡ ድማ ንልዕሊ 6 ኣዋርሕ ዝተጠቀምኩምሉ ዝኾነ ይኹን ኤሌክትሮኒክስ ናብዚ ጓሕፋ እትውዎ ኢሉ እዝዞም። በዚ ድማ ኮነሬል ፕሊቶ ኣብቲ ውሽጢ ቴንዳ ዝነበራ ኩለን ሞባይላት
ኣኪቡ ክጉሕፈን ከሎ በዓል ፕሮፌሰር ድማ ብወገኖም ሞባይል ጠሊፎም እቶም ፖላይስ ዝዛረብዎ ዝነበሩ ክሰምዑ ስለ ዝጸንሑ በዚ ነገር እዚ ብጣዕሚ ክሓርኩ ከለዉ ንሪኦም። ቀፂሉ ድማ ኮነሬል ታማዮ ነቶም ፖላይስ እቲ ባንክ ንኽኽፈት ካብቲ ሓደ ሰዓት ክንደይ ደቓይቕ ከም ዝተረፎ ኣብዚ ቅድመይ ዘሎ ናይ ቴሌቭዥን ስክሪን ግበሩሎ ይብሎም እሞ ንሳቶም ድማ ከምቲ ዝኣዘዞም ምስ ገበሩሉ ንሕና ድማ ብካሜራና እቲ ባንክ ንኽኽፈት 14 ደቂቕ ከም ዝተረፎ ንርኢ። ኮነሬል ታማዮ ድማ ነቶም ፖላይስ እዘን 14 ደቂቕ ምስ ተወድኣ ፖላይስ ኣዳሊኹም ጽንሑ እሞ እቲ ናይቲ ባንክ ማዕጾ ስለ ዝኽፈት ናብቲ ባንክ ክንኣቱ ኢና ኢሉ ነግሮም። ናብቲ ውሽጢ ባንክ ድማ ተመሊስና ሄልሲንኪ ንፓሌርሞ እቲ ናብ ዓይኑ ዝኣተዎ ናይ መስትያት ስባራት ከውፀሉ ከሎን ኣብዚ ግዜ እዚ ድማ ፕሮፌሰር ናብቲ ውሽጢ ባንክ ይድውል እሞ ፓሌርሞ ነታ ሞባይል ምስ ተቐበላ ፕሮፌሰር ንፓሌርሞ እቶም ፖላይስ ኩለን ሞባይላት ኣኪቦም ከም ዝጓሓፍዎን እንዳነገሮ እንተኾነ ግን በዚ ብዙሕ ኣይትጨነቕ ካልእ መገዲ ቀልጢፍና ክንረክብ ኢና ኢሉ ነግሮ። ቀፂሉ ድማ ቦጎታ ነታ ንእሽተይ ካዝና ንኽኸፍታ ይፍሕር ደሎ ኢሉ ይሓቶ። እቲ ክሳብ ሕጂ ዘይተረጋግአ ዘሎ ፓሌርሞ ድማ ንፕሮፌሰር ከመይ ጌርካ ተረጋጋእ ትብለኒ ኣለኻ? እቲ ቦጎታ ዝፍሕሮ ዘሎ ንእሽተይ ካዝናኮ ንኽኽፈት ጥራይ ብውሕዱ 2 ሰዓት ከድልየና እዩ። ስለዚ እዚ ናይ ባንክ ማዕጾ ክኽፈት ክንደይ ደቓይቕ ከም ዝተረፎ ንገረኒ ኢሉ ይሓቶ። ራኬል ድማ ኣብዚ ግዜ እዚ ናይ ፕሮፌሰር ሞባይል ተቐቢላ እቲ ባንክ ንኽኽፈት ፖላይስ ድማ ናብቲ ውሽጢ ባንክ ንኽኣትዉ ትሕቲ 14 ደቂቕ ከም ዝተረፎም ትነግሮ። ፓሌርሞ ድማ ነዚ ምስ ሰምዐ እቲ ባንክ ንኽኽፈት 14 ደቂቕ ጥራይ እንተተሪፍዎ እቲ እንኮ ዘለና ኣማራጺ ዶልፊን ምጥቃም ኢሉ ንፕሮፌሰር ይነግሮ። ፕሮፌሰር ድማ ርእሱ እንዳነቕነቐ እወ ይብሎ እሞ ራኬል ድማ እወ ከምኡ ግበሩ ኢላ ትነግሮ። ንሕና ድማ ብካሜራና ዶልፊን ዝብልዎ ዘለዉ ሰብ እቲ ናይቲ ባንክ ሓላፊ ከም ዝኾነ ንርኢ። ቅድሚኡ ግን ኣብ ዝሓለፈ ስርቂ በዓል በርሊን ምስ ፕሮፌሰር ዝራኸብሉ ዝነበሩ ቴሌፎን ናይቲ ቴሌፎን ገመድ ብሽኻቕ ኣትዮም እዮም ነይሮም። ሕጂ ኸ ከመይ ገይሮም ምስ ፕሮፌሰር ይዛረብለዉ እንተኢልኩም ነዚ መልሲ ንክኾነና ፊልምና ናብቲ ናይ ስልጠና ግዜ መልሰና እሞ ፕሮፌሰር ድማ ብዛዕባ እዚ ነገር እዚ ንበዓል ናይሮቢ ንኸረድኦም ንፓሌርሞ ይፅውዖ። ፓሌርሞ ድማ ብዛዕባ እዚ ነገር እዚ ንኸረድኦም ኢሉ ናብ ቅድሚት እንዳወፀ በዚ ዘለና ብዙሕ ገንዘብ ኣብ ካዛኪስታን ሳትላይት ገዚእና ምስ ፕሮፌሰር ክንዛረብ ንኽእል ኢና። እንተኾነ ግን ብቴክኖሎጂ እንተመፂና ኩሉ ግዜ ዝስዕር እቲ መንግስቲ ስለ ዝኾነ ንሕና ሓደ ነገር ጥራይና ክንገብር ንኽእል። ንሱ ድማ ናብ ቅድሚት ተጓዒዝና ምዕቡል ዝኾነ ቴክኖሎጂ ዘይኮነ ናብ ድሕሪት ተመሊስና ናይ ቀደም ቴክኖሎጂ ክንጥቀም እዩ ዘለና ኢሉ ነግሮም። ነዚ ነገር እዚ ድማ ከምዚ እንዳበለ ከረድኦም ይጀምር። ቀፂሉ ድማ ፓሌርሞ ኣብቲ ጥቕኦም ብጨርቂ ተሸፊና ዝነበረት ሬድዮ ነቲ ሸፊንዋ ዝነበረ ጨርቂ እንዳልዓለ እዛ ሬድዮ ብ1941 ኣብ ኢንግላንድ እያ ተሰሪሓ ከምኡ ድማ ናይ ቀደም ብምዃና ዝተላዕለ ትጥቀመሉ ፍሪኩንሲ ከይተረፈ ብጣዕሚ ሓፂሩ ኢሉ ነግሮም። ናይሮቢ ድማ ኣብዚ ግዜ እዚ ነዚኣ እንተተጠቂምና እሞ እዞም ብዙሕ መሳርሒ ዘለዎም ፖላይስ ኣይኮነን ሓደ ተራ ሰብ ዋላ ንዛረቦ ነገር ክሰምዐና ይኽእል ኢላ ትነግሮ። ፓሌርሞ ድማ ናይሮቢ ትብሎ ዘላ ነገር ሓቃ ከም ዝኾነትን በዚኣ እንተተጠቂምና ዝኾነ ሰብ ክሰምዐና ይኽእል እዩ። እንተኾነ ግን እቲ ዝሰምዕዎ ነገር ክርድእዎ ይክእሉን እዮም ኢሉ ነግሮም። ንሳቶም ድማ ብኸመይ ኢሎም ምስ ሓተትዎ ፓሌርሞ ንዕኦም ምርድኡ ቀፂሉ እዛ ሬድዮ ትጥቀሞ ሓደ ከቢድ ኮድ ከም ዘሎን እዚ ኮድ ድማ ክሳብ 2300 ዝተፈላለዩ ኮዳት ከም ዘለዎን ነዚ ኮድ ድማ 200 ሚልዮን ዝኾኑ ናይ ቻይና ሃከራት ዋላ እኳ እንተኾነ ክሰብርዎ ይክእሉን እዮም እንዳበለ ብዘስሕቕ መገዲ ከረድኦም ከሎን ከምኡ ድማ ኣብ ነፍሲ ወከፍ ዝድውልሉ ግዜ እቲ ኮድ ከም ዝቀያየር እንዳነገሮም በዚኣ ተጠቂምና ምስ ፕሮፌሰር ክንዛረብ ከለና ፈፂምና ክንተሓዛ ይንኽእልን ኢና ኢሉ ወሲኹ ይነግሮም። ዋው ፓሌርሞ ናብዚ ሕጂ ግዜ ተመሊስና ድማ ኣብቲ ናይ ምርመራ ቦታ እቶም ናይቶም ፖላይስ ሃከራት ካብቲ ባንክ ናብ ካልእ ቦታ ፍሪኩንሲ ይወፅእ ከም ዘሎ ክሪኡ ከለውን ንኮነሬል ታማዮ ድማ እዚ ምስ ነገርዎ ኮነሬል ታማዮ ንኩሎም ናብቲ ፍሪኩንሲ ጠሊፍኩም እተው እሞ እቲ ዘረባ ብዛዕባ ምንታይ ከም ዝኾነ ድማ ሰሚዕኩም ንገሩን ይብሎም። ኣብዚ ግዜ እዚ ድማ እቶም ፖላይስ ነቲ ፍሪኩንሲ ክጠልፍዎ ዋላ እኳ እንተፈተኑ
ከምታ ቀዲምና ዝረኣናዮ ግን እቲ ፍሪኩንሲ ብጣዕሚ ሓፂር ብምዃኑን ኮዳት ድማ ስለ ዘለዎን ምጥላፍ ከኣብዮም ከሎን ንኮነሬል ታማዮ ድማ ክጠልፍዎ ከም ዘይከኣሉን ይነግርዎ። ኮነሬል ታማዮ ነዚ ምስ ሰምዐ ብጣዕሚ እንዳሓረቐ ዝገበርኩም ጌርኩም ዋላ ናይ ሰብ ብዝሒ ወሲኽኩም ነዚ ፍሪኩንሲ ክጠልፍዎ ኣለኩም ኢሉ ይእዝዞም። በዓል ፕሮፌሰር ድማ ናብቲ ናይ ምርመራ ቦታ ብናይ ኮነሬል ፕሪቶ ሞባይል ይድውሉ። ኣጋጣሚ ኮይኑ ድማ ዓንተ ቦይ ኮነሬል ታማዮ ናይ ኩሎም ሞባይል ክእክበን ከሎ ናይ ኮነሬል ፕሪቶ ሞባይል ስለዘይኣከባ ኮነሬል ፕሪቶ ሞባይሉ ክድውል ኮላሪኡ እታ ቴሌፎን ግን ዘይፈልጣ ቴሌፎን ስለ ዝኾነት እንዳተገረመ ክቕበላ ከሎ ንሪኦ። ፕሮፌሰር ድማ ነታ ሞባይል ከም ዝተቐበላ ምስ ረኣየ ንኮነሬል ፕሪቶ መን ምዃኑ መንነቱ እንዳነገሮ ቀፂሉ ድማ ናይዚ ኦፐሬሽን መራሒ ንስኻ ዲኻ ወይስ ኮነሬል ታማዮ ኢሉ ይሓቶ። ኣብዚ ዜዝ ድማ ፊልምና ብትረኸ መልክዕ ናብቲ ናይ ስልጠና ግዜ ይወስደና እሞ ፕሮፌሰር ንበዓል ናይሮቢ ከመይ ገይሮም ብፖላይስ ኣበይ ከም ዘለዉ ከይተፈልጡ ምስቶም ፖላይስ ክዛረቡ ከም ዝኽእሉ ከረድኦም ከሎን ቀፂሉ ድማ ምስቶም ፖላይስ ንዛረበሉ መገዲ ከምቲ ዓንተ ቦይ ፓሌርሞ ዝበሎ ናብ ናይ ቀደም ቴክኖሎጂ ተመሊስናዩ እንዳበለ ምስቶም ፖላይስ በዚ ኢና ንዛረብ እንዳበለ ናይ ቀደም ተጠወቕቲ ሞባይል ኣውፂኡ ከርእዮም ከሎ ንሪኦ። ቦጎታ ድማ ነዚ ምስ ረኣየ ቀደም ከምዚአን ሞባይል ከም ዝነበረቶን ን5 ዓመታት ክጥቀመላ ከሎ ድማ ሓንቲ መዓልቲ ጥራይ ቻርጅ ገይርዋ ከም ዝነበረ ብፀወታ መልክዕ ተዛሪቡ ንኹላቶም ይስሕቖም። ፕሮፌሰር ድማ ብናይ ቦጎታ ጆክ እንዳሰሓቐ መርዱ ይቕፅል። እዘን ናይ ቀደም ዝጥወቓ ሞባይል 2G ማለት ካልኣይ ጀነሬሽን ከም ዝኾናን በዚ ድማ ኢንተርኔት ይኹን ጂፒኤስ ስለ ዘይብለን ንሕና ናብቶም ፖላይስ ክንድውል ከለና በዚአን ኢና ንጥቀም። ካልኣይ ግዜ ክንድውል እንተደሊና ድማ ነተን መጀመርታ ዝተጠቅምናለን ሞባይል ብምቕያር ካልኦት ተጠወቕቲ ሞባይል ኣምፂና ካልኣይ ግዜ ንድውል ኢሉ የረድኦም። ነዚ ንኽገብሩ ግን ኣብ ደገ ኮይኑ ምስቶም ፖላይስ ዘራኽቦም ሳልሳይ ሰብ ከም ዘድልዮምን ነዚ ዝተመርፀ ሰብ ድማ ክሳብ ሕጂ ክዛረብ ከሎ ዘይሰማዕናዮ ብዙሕ ግዜ ስቕ ምባል ዝፈቱ ስሙ ድማ ኣብ ፍራንስ ካብ ዝርከባ ከተማታት ማርሴል ኢሉ ስሙ ዘቐየሮ ሰብ ፕሮፌሰር ይፋልጠና። ፕሮፌሰር ድማ ንበዓል ናይሮቢ ማርሴል ኣብ ደገ ኮይኑ ሓንቲ ናባይ ዝድውለላ ሞባይል ሓንቲ ድማ ናብ ኮነሬል ፕሪቶ ዝድውለላ ሞባይል ተጠቂሙ ክልቴና ምስ ተቐበልናየን ድማ ንኽልቴን ሞባይል ብሓንሳብ ብምድራብ ቀፂሉ ድማ ኣብ ኣለሚንየም ዝተለበጠ ሳንዱቕ ውሽጢ ገይሩ ናይ ደገ ድምፂ ንኸይኣትዎ ድማ ነቲ ሳንዱቕ ምስ ዓፀዎ ኣብ ቦርስኡ እትዩ ነቲ ቦርሳ ተሰኪምዎ ብሳይክል ገይሩ ኣብ ከተማ ማድሪድ ይዛወር። ኣብዚ ግዜ እዚ ድማ እቶም ፖላይስ ዝገበሩ እንተገበሩ እታ ሞባይል ከም ዝተደወለት እምበር ካበይ ከም ዝተደወለት ፈፂሞም ክፈልጡ ይክእሉን እዮም ኢሉ ይነግሮም። ናብዚ ሕጂ ግዜ ድማ ተመሊስና ማርሴል ከምቲ ፕሮፌሰር ዝኣዘዞ ገይሩ ንፕሮፌሰር ምስ ኮነሬል ታማዮ ከረኽቦ ከሎን ፕሮፌሰር ድማ ንታማዮ መን ከም ዝኾነ ነጊሩ ክፋለጦ ከሎን ከምቲ ናይ ኩሉ ግዜ ድማ ናይ መጀመርታ ሕትኡ ፍቕሪ ሕዚካ ይፈልጥ ዶ ኢሉ ይሓቶ። ኮነሬል ታማዮ ድማ ነዚ ምስ ሰምዐ ንእሽተይ እንዳሰሓቐ ንዝሓለፉ 17 ዓመታት ኣብ ሓዳር ስለ ዝነበርኩ ሕጂ እቲ ፍቕሪ ገለ ትብሎ ዘለኻ ነገር ገዲፍካ ናብቲ ቀንዲ ጉዳይ ካእቶ ይብሎ። ፕሮፌሰር ግን ንታማዮ ኣነ ሓዳር ኣይኮንኩን ዝብለካ ዘለኹ ናይ ብሓቂ ፍቕሪ ሕዚካ ይፈልጥ ዶ ኢሉ ደጊሙ ሓቶ። ታማዮ ድማ ንፕሮፌሰር ንስኻ እኮ ክሳብ ሞባይላትና ጠሊፍካ እንታይ ከም ንዛረብ ከም ትሰምዐና ይፈልጥ እየ። ስለዚ ኩሉ ነገር እንዳፈለጥካ ከም ዘይፈልጥ ምሳል ገዲፍካ ናብቲ ቀንዲ ጉዳይ ካእቶ ኢሉ ምስ ፀረፎ ፕሮፌሰር ድማ ትቕብል ኣቢሉ ካብቲ ናይ ባዕሎም ሕገ መንግስቲ ዓንቀጽ እንዳፀውዐሉ ዝኾነ ሰብ ብሰረቕቲ እንተተተሒዙ መጀመርታ ናይቲ ዝሓዞ ሰብ መንነቱን ዝደልዮ ነገርን ካብ ዘረቡ ኢኹም ክትፈልጡ ዘለኩም። ከምዚ ክትገብሩ ከም ዘለኩም ድማ ኣብ ናይ ባዕልኹም ሕገ መንግስቲ ተቐሚጡሎ ኢሉ ነግሮ። ከምቲ ንፈልጦ ፕሮፌሰር ነዚ ዝገብረሉ ዘሎ ምኽንያት ናይቶም ፖላይስ ግዜ ንምብላዕ ኢሉ እዩ። ኮነሬል ታማዮ ግን ፕሮፌሰር ክገብሮ ዝደሊ ዘሎ ነገር ተረዲእዎ ዝደለኻዮ እንተበልካ ኣይሰምዐካን ይኽብሎ ከሎን ኣብ መንጎ ዘረብኦም ድማ ንራኬል ይልዕልዋ እሞ ንኤንጅል ምስ ራኬል ይራኽብዎ። ኤንጅል ድማ ንራኬል ኣነ ነዞም ፖላይስን ብጣዕሚ ናፊቕና ክለና ንምንታይ ዘይትመፂ ኢሉ ይሓታ።
ራኬል ድማኒ ኤንጅል ሓሚምካ ኩልኻ ገዲፈካ ስለ ዝኸድኩ ይቕሬታ ግበረለ ኢላ ነቲ ዝሓታ ዘሎ ሕቶ ዘይኮነ ካልእ ትምልሰሉ። ኣብዚ ግዜ እዚ ግን ኤንጅል ንራኬል እዚ ትገብርዮ ዘለኺ ነገር ካብ ልብኺ ደሊኽዮ ዲኺ ግዜ ገና ከሎ ናብ ልብኺ ተመለስ እንዳበለ ክነግራ ከሎን ቀፂሉ ድማ እዚ ፊልም ይኮነን ፊልም ስለ ዘይኮነ ድማ ኣነ ንዓኽ ምስዳድ ክሳብ መወዳእታ ኣይክቋርፅኒ እንዳበላ ከሎ ፕሮፌሰር ኣብ መንጎ ዝረብኦም ኣትዩ ንኮነሬል ታማዮ ድሕሪ 1 ሰዓት 5 ዝተታሕዙ ሰባት ክሰድድ ኢሉ ነግሮ። ኮነሬል ታማዮ ድማ ድሕሪ 1 ሰዓት እሞ ባዕለይ ናብቲ ውሽጢ ባንኪ ኣቴ ኣብቲ ናይቲ ባንኪ ኦፊስ ኮይነ ሲጋራይ እንዳሰተኹ ክድውለልከ ኢሉ ነግሮ። ቀፂሉ ድማ ድሕሪ ቁሩብ ደቃይቕ ምእታዎም ስለ ዘይተርፎም መሳርሒታቶምን ነቶም ህዝቢ ድማ ማስክ እንዳግበርኩም ተዳለዉ ኢሉ ነግሮ። ፕሮፌሰር ድማ ንኮነሬል ታማዮ እዚ ሕጂ ዝዛረቦ ዘለኻ ነገር ይቐድሐለኹ ኢሉ ከሰራርሖ ክፍትን ከሎን ኮነሬል ታማዮ ግን እቲ ንስኻ ትገብሮ ነገር ወላ ሓንቲ ግድሰንን ኢሉ ምልሰሉ። ንሕና ድማ ብካሜራና እቲ ናይቲ ባንክ ዓብ ማዕፆ ንክኽፈት 9 ደቃይቕ ጥራይ ከም ዝተረፈ ንርኢ። ብድሕሪ እዚ ድማ ፊልምና ኣብቲ ናይ ምርመራ ግዜ ራኬልን ፕሮፌሰርን ክዛረቡ ከለዉ የርእየና እሞ ፕሮፌሰር ድማ ንራኬል ኣብዚ መደብ እዚ ክሳብ 4 ወርሒ እንተዘይሰሪሖም ኣብቲ መደባ ወፃፅኣ ክጋገዩ ከም ዝኽእሉ ይነግራ። ራኬል ድማ ንፕሮፌሰር 4 ወርሒ እንተፀኒሕና ሪዮ ብሂወቱ ከሎ ኣይክነርክቦን ኢና ኢላ ትነግሮ። ኣብዚ ግዜ እዚ ፕሮፌሰር እዚ ነገር እዚ እኮ ፈፂሙ ዘይከውን ነገር እዩ እንዳበለ ክሓርቕ ከሎን ራኬል ድማ ንፕሮፌሰር ዘይከውን ዝመስለካ ዘሎ ናትካ መደብ ወይ ድማ ናይ ኣቦኻ መደብ ስለ ዘይኮነ እዩ። እዚ መደብ ናይ ሓዊኻ በርሊንን ፓሌርሞን ዋላ እኳ እንተኾነ ንሓዊኻ በርሊን ክትኣምኑለካ እንዳበለት ክትወቕሶ ትጅምር። ኣብዚ ግዜ እዚ ድማ ፕሮፌሰር ንስኺ ኸማን ንሪዮ ሓሊኹሉ ዘይኮነስ ነቶም ፖላይስ ነቲ ዝገበሩኹ ነገር ሕነኺ ክትፈድዮም ስለ ዝደለኺ ኢኽ እንዳበለ ንራኬል ስቕ ከም ትብል ክገብራ ከሎን ኣብ መወዳእትኡ ግን ነዚ መደብ እዚ ንኸፃፍፎ ግዜ ከም ዘድልዮ ይውስን። ፊልምና ድማ ናብዚ ሕጂ ግዜ መሊስና ኣብቲ ናይ ምርመራ ቦታ ኮነሬል ታማዮ ነቲ ብናይ ማድሪድ ህዝቢ ተፈታዊ ኮይኑ ዘሎ ኣርትሮ ናብቲ ናይ ምርመራ ቦታ ይፅውዖ እሞ ኣርትሮ ድማ ናብቲ ናይ ምርመራ ቦታ ኣትዩ ንኩሎም ሰላም ክብሎም ከሎን ንምንታይ ከም ዝፀውዖ ድማ ንኮነሬል ታማዮ ክሓቱ ከሎ ንሪኦ። ኮነሬል ታማዮ ድማ ንኣርትሮ ናይ በዓል ዴንቨር ሞኒካ ከምኡውን ናይ ናይሮብን ናይ ቶኪን ስእሊ እንዳረኣዮ ሕጂ ኣንድሬስ ወይ ድማ ንሕና ብንፈልጦ በርሊን ስለ ዝሞተ ንስኻ ድማ ነቶም ሰረቕቲ ጽቡቕ ጌርካ ስለ ዝፈልጦም ሕጂ ናይቶም ሰረቕቲ መራሒ መን ክኸውን ከም ዝኽእል ንኽትነግረና ኢልና ኢና ፀዊዕናካ ይብልዎ። ኮነሬል ታማዮ ድማ ዘረብኡ ቀፂሉ ናይቶም ሰረቕቲ መራሒ እንተረኺብናዮ ነቲ መራሒ ብዘለና ዓቕሚ ተጠቂምና ክንቀትሎ ክንፍትን ኢና። ነቲ ናይቶም ሰረቕቲ መራሒ እንተቐቲልናዮ ድማ እቶም ሰረቕቲ ዝመርሖም ሰብ ስለ ዝስእኑ ብቐሊሉ ክትሓዙልናዮም ኢሉ ነግሮ። ኣብዚ ግዜ እዚ ድማ ኣርትሮ ነዛ ዓድል ተጠቂሙ ነቶም ፖላይስ ከምዚ እንዳበለ ክነግሮም ይጅምር። ናይቶም ሰረቕቲ መራሒ ክኸውን ዝኽእል ዴንቨር እዩ። ምክንያቱ ሄልሲንኪ ትእዛዝ ዝቕበል ሰብ እምበር መራሒ ክኸውን ኣይክእልን እዩ። ከምኡ ድማ ናይሮቢ ኣብቲ ዝሓለፈ ስርቂ መራሒት ክትከውን ፈቲና ብጣዕሚ ስለ ዝኸበዳ ንበርሊን ሓሊፋ ከም ዝሃበቶ ስዋረዝ ድማ ቶኪዮ ከንታ ኮይና ክትከውን ዘይትኽእል ኢሉ ምስ ሓተቶ ኣርትሮ ድማ ቶኪዮ እሞ ብፍጹም ክትከውን ኣይትኽእልን እያ ኢሉ መልሰሎም። ኣብ ተመሳሳሊ ግዜ ኣብቲ ውሽጢ ባንክ በዓል ሄልሲንኪ እቲ ናይቲ ባንክ ዓብ ማዕፆ ዝኽፈተሉ ግዜ ከም ዝበፅሐ ተረዲእዎም ዘለዎም መሳርሒታት ከዳልዉ ከለውን ከምኡውን ነቶም ዝተታሕዙ ሰባት ሓደ ዓይነት ማስክን ሓደ ዓይነት ክዳንን ድሕሪ መሃቦም ከምኡውን ሓደ ዓይነት መከላኸሊ ከም ዝገብሩ ይገብርዎም። ቀፂሎም ድማ ናይሮቢን ፓሌርሞን ከምቲ ፓሌርሞ ምስ ፕሮፌሰር ዝተዛረቦ እቲ እንኮ ዘለዎም ኣማራፂ ነቲ ዶልፊን ምጥቃም ስለ ዝኾነ ነቲ ናይቲ ባንክ መራሒ ክልቲኦም ሒዞሞ ናብቲ ታሕተዋይ ቤዝመንት ክወስድዎ ከለዉ ንሪኦም። ኣብዚ ግዜ እዚ ድማ ፊልምና ካብ ዕለታት ሓደ መዓልቲ ፓሌርሞን በርሊንን ንፕሮፌሰር ናብ ዘረድኡላ ዝነበረት መዓልቲ ይወስደና እሞ በርሊንን ፓሌርሞን ንፕሮፌሰር ለይካዕ ነቲ ዓባይ ካዝና ምስ ከፈትናያ ብቕልጡፍ ድማ ፖላይስ ቅድሚ ናብቲ ባንኪ ምእታዎም ነታ ኣብቲ ውሽጢ ካዝና ዘላ ንእሽተይ ካዝና ክንከፍት ኣለና። እታ ንእሽተይ ካዝና ግን ንኽትክፈት ጥራይ 2 ሰዓታት ከም ትወስድ እንዳነገርዎ ንሕና ቅድሚ ነታ ካዝና ምኽፋትና
اتنايت بانك معطو زخفتلو جيزين تأخيلو وبولايس كتحازو خمزو خؤلو مس نقرو بروفيسور دما ازي حجز تبلو زلوهم نقر ولا حانت مفتح خوانا يكألني قال مفتحي كترخبو لكم إليو نقرم برلين باليرمون دما بروفيسور مردوهم كتيلهم كدما نحنا نتاني اشتيكازنا مخفاتنا اتنايت بانك معطو زخفتلو جيزي كقرب انت جميرو اتنكو زلنا مالاتي نات دولفين مالت نتنايت بانك حلاف سباي نابتو اشتكازنا اتينا نتاني اشتكازنا او اشت 3 سكندات كم زخفتا نقباري لوم ينقرو بروفيسور دما بزيزي باتزاربو زلو نقر تسفا قريتو اتبع سلطان زلمنا انت لمنا يو نتاني اشتكازنا اي كفتلناني لي نقرم بعل برلين قنا بزيزي نتبع سلطان انت لمينا يو اي كفتلنانيو انت خونقن نابتا بماي ملي ازلا كازناتينا نخي وتصدما نتتبعاتينا نت ذهبنا أكسجين دما كم زودة أنت غيرنا يو اتساب أي هيوتو خدحن كبل نتاني اشتكازنا كخفتلنا يلوم ينقرو ناي برلين كفات مرة يزقرم بروفيسور دما أبزي جيزي ناي برلين حساب مسامعة اتساب أي هيوتو خدحن كبل كومو خبر كم زغل تردي إيوه بحسابو مسامع نابزو حج جيزي تمليشنا دما نتنايت بانك حلاف زخونة ساباي نايروبي باليرمو نابت تحت واي بيزمنت يوسدو امو ابو مسبت حدما بوغوتا نعو زحم بسلو خدانن زاتن فسلو اكسجينن اندهابو بشوغوت اندافرارح نابت وشت تبون خات ولا كنت اززو كم تبع البرلين زحاسبو وغن اتسواي اي اتوني يبلوم ابزي زي دما زي كون جيغا بدينفر استفصمه دينفر دما اتسواي زبلو زلو نغير مسمعه بتناي سواي زربا كم متن على حريقو نتسباي اندا دفع نابت وشتكازنا نخاتو ينقرومو اتسباي دما دينفر حريقو خمزلو ترديئو مالي سنو خحرقو يلو ندينفر بزفعيت جيرو هارمو دينفر دما بزيزيزي باتناي سباي تكبر بتعم حريقو إد كان خقرصكا أداوكا هبن مسبلو اتسباي جن بزاقر مقدي ولا حانت خيمسولو إدو يهبو دينفر دما باتناي سباي دفرت تقريمو نات سباي حانت تيستام سهرمو ات سباي دما ندحيت وديقو روسو أبحثين تقاتيو روسو وسحت كلو نريو واي دينفر اتون بولايس نخاتو 3 دقيقة راي تريفوهم كلو كم زخقبر كلو بتعمي زهرة أبزي جيز دما نيروبي اتبع السلطان هيوتو نخي حلف متان كتحكمو خلان دينفر دما نايت سباي رأسي حزلا عند حكمو خلو بوغوتا أكسجينو تسكيمو بومب حيزو نابتو تبو خاطو خلو نريو إذا حج بوغوتا زقبرو زلو نقر حج بوغوتا زحاسبو نقر زي كونا أبتي برلين باليرمون نبروفيسور كردو خلو شعوش تحسب نقر ينيرو برلين باليرمون دما نبروفيسور كردو خلو إذا خلو نقر جيرنا اتبع السلطان نتاني اشتكازنا اي كفتاني يلون تأبينا أبت معتونا ايتاني اشتكازنا بومبا أتميدنا كمز تكوس جيرنا نت معتو مخفاتي لهم نجيروم مونيروم بوغوتا لما كمت ناي بعل باليرمو حساب نابتو اشتكازنا أتيو نت بومب أبت معتونا ايتاني اشتكازنا دحر مقطامو بقولتو فندحان بس بات ورق خحباء كلو نريو أبت مساسالي جيزي دما اتون بدقزنا ورو بولايس اتنايت بانك معتو زخفتلو جيزي حانت دقيق سلسترفت نابت بانك نخاتو كدالو خلون هيلسينك دما بوغنو أبت وشت بانك خوينو نابتون بولايس كتوكس ماشينغانو مسدالوه اتا أبتن اشتيكازنا استتعمدت بومبي ببورت عدنتي كتفنجر كولا نريا زغبركم تختاتلتنا إذا فيلم ماني استمعرف 3 سالساين رابعين كفال أبزي تودي أبقى تالي بحامشاين شارشاين كفال كسام نراخب بدحان تنحو